ሰላም ወሰናይ ከመይ ትቕንዩ ክቡራት ተኸታተልቲ መደብ ህላዊ ሚድያ ሓፍትኹም ልዋሜ ንሎማ ዓንቲ ከዓ ብምኽንያት 8 መጋቢት ንድሕሪት ተመሊስና ኣማፃፅኣ 8 መጋቢት ኣብ ዓለምና ብኸመይ እዩ 8 መጋቢት ብፍሉይ መዓልቲ ደቂ ኣንስትዮ ክኸውን ተመሪፁ ከምኡ እውን መን ጀሚርዎ ኣበይ ከተጀሚሩ ዝብል ትሕዝቶ ሒዘልኩም መፅእ ኣለኹ ብክብሪ ክትከታተሉኒ ይዕድመኩም። ብመጀመርታ ግን ብምኽንያት 8 መጋቢት ንሓፍትኩም ክኸውን ይኽእል ንዴኹም ክኸውን ይኽእል ንኣፍቃሪትኩም ክኸውን ይኽእል ንጓርኩም ክኸውን ይኽእል ንበዓልቲ ቤትኩም ክኸውን ይኽእል እትብዎ እትደልዩ መልእኽቲ ወይ ድማ ኦልሬዲ ሰዲድኩምላ ዘለኹም ኣብ ታሕቲ ኣብ ኮመንትስ ክትፅበ ን8 መጋቢት ዝምልከት ንጓል ኣንስተይቲ ይጠቅም ትብልዎ ጥቕስታት ክኸውን ይኽእል እዩ መልእኽትታት ክኸውን ይኽእል እዩ ፍቕርኩም ዝገልፅ ክኸውን ይኽእል እዩ ኣብ ታሕቲ ክትፅሕፉ ከምኡውን ናይ ዝተፈላለያ ደቂ ኣንስትዮ ታሪክ ይኹን ተድንቅዎን ደቂ ኣንስትዮ ድማ ኣብ ታሕቲ ኮመንትስ ክትፅሕፉ ክፅበየኩም እየ ብሓበርካ ኩላትን ኣንቢብና ካብኡ ክንምሃር ከም ምዃንና ኣይጠራጠርን። ናብ መደበይ ከብለኩም እዛ መዓልቲ እዚኣ ንማሕበራውን ባህላውን ከምኡውን ፖለቲካውን ቁጠባውን ዓወታት ደቂ ኣንስትዮ ዝተወፍየት መዓልቲ እያ። ከምኡውን እዛ መዓልቲ እዚኣ ነቲ ኣብ መላእ ዓለምና ዘሎ ፀገማትን ብድሆታትን ደቂ ኣንስትዮ እተዘኻኽረና መዓልቲ እያ። ግና መዓስ 8 መጋቢት መዓልቲ ደቂ ኣንስትዮ ከም መዓልቲ ክኽበር ዝጀመረ ኣበይን ብመንን ከተጀሚሩ? ታሪኻዊ ኣበዓዕላ መዓልቲ ደቂ ኣንስትዮ 8 መጋቢት ሃንደበት ቡም ኢሉ ዝመፃ ኣይኮነን። ምክንያቱ እዚ ሎሚ ንሪኦ ዘለና ኣነባብራ ሕብረተሰብ ዓለምና ንኣማኢድ ዓመታት ንድሕሪት ምስ ንምለስ ኣዝዩ ዝተፈላለየ ከም ዝነበረ ንዝንግዖ ኣይመስለንን። ከምኡ ስለ ዝኾነ ድማ እዩ ደቂ ኣንስትዮ ንዘመናት ብሰንኪ ፆታዊ ዘይምዕርይነት ኣብ ታሕተዋይ ቦታ ናይ ሕብረተሰብ ተሰሪዐን ዝነበራ ካብዚ ዝተበገሰ ድማ እዩ ደቂ ኣንስትዮ ንኣማኢድ ዓመታት ንማዕረ ዕድላትን መሰላትን ብዘይ ዝኾነ ፆታዊ ኣፈላላይ ዝብል ሕልሚ ሒዘን ዝተቃለሳን ዝቃለሳ ዘለወን። ነዚ ንምርዳእ ንድሕሪት ኣማኢድ ዓመታት ክንምለስ ከድልየና እዩ። ንመጀመርታ ግዜ ኣብ 1900 ኣብ ጀርመን ዘመሓድሩ ዝነበሩ ሶሻል ዲሞክራቲክ ፓርቲ ሃገራዊ ኮንፈረንስ ብዛዕባ ንደቂ ኣንስትዮ ዝምልከት ዝሓዘ ትሕዝቶ ዝገበሩ እንተኾነ እዚ ኮንፈረንስ እዚ ብዘይ ዝኾነ ዝጭበጥ ውፅኢት ተዓፅወት። ኣብቲ ግዜቲ ዘይከም ሎሚ ደቂ ኣንስትዮ ናይ ምምራፅ ዕድል ዝበሃል ኣይነበረን። ካብ ብዙሕ ማሕበራዊ ናብራታት እውን ዝተገረላ እየን ዝነበራ። ብምቕፃል ኣብ 1907 ዓለማዊ ኮንፈረንስ ብሶሻሊስት ፓርቲ ናይ ደቂ ኣንስትዮ ኣብ ስቱትጋርት ጀርመን ኣቃልዓ። እዚ ኮንፈረንስ እዚ ብክራራ ዘኪን ዝተባህለት ጀርመናዊት ማርክሲስት ዝተመርሐ እዩ ዝነበረ። ቀዳማይ ዕላማ ክራራ ድማ ደቂ ኣንስትዮ ናይ ስራሕ ዕድላት ንክረኽባን ዝጉስጉስን ኣብቲ ግዜ እቲ ድማ ኣብቲ ናይ ሰራሕተኛታት መሰል ዝጣበቕ ዝነበረ ማሕበር ሸቃሎ ደቂ ኣንስትዮ ኣባላት ክኾና እሞ ብናተን ተሳትፎ ነቲ ኣብ ልዕሊ ደቂ ኣንስትዮ ዝግበር ዝነበረ ገደባት ኣባላት ናይቲ ማሕበር ምዃን ከይሽዖ ዝኽእላሉ ዕድላት ምፍጣር እዩ ነይሩ። ካብቲ ኣብዚ ኮንፈረንስ ዝጠርብኦ ዝነበራ መሰል ናይ ደቂ ኣንስትዮ ኣብ ፖለቲካዊ መሰላትን ዋንነትን ንብረትን መሬትን ግብሪ ናይ ትምህርትን ስራሕን ዕድላትን ንኽረኽባ ዝጠልብ ነበረ። ኣብ ገለ ክፋላት ኤውሮጳ ከምዚ ኢሉ እናቀፀለ ከሎ ኣብ ሕቡራት መንግስታት ኣሜሪካ ኣብ ኒውዮርክ ብናይቲ ግዜቲ ሶሻሊስት ፓርቲ ዝነበረን ሃገራዊ ናይ ደቂ ኣንስትዮ ኮሚቴን ቀዳማይ መዓልቲ ደቂ ኣንስትዮ ተኣወጀ። በዚ ምክንያት እዚ ድማ ኣብ ጎደናታት ኒውዮርክ ብዙሓት ደቂ ኣንስትዮ ብምውፃእ ብዛዕባ ምዕሩይ ናይ ስራሕ ቦታን ክፍሊትን ክዋደደለን ብ28 ለካቲት 1909 ሰልፊ ወፃ። ክሳብ እዚ ሰዓት እዚ 8 መጋቢት መዓልቲ ደቂ ኣንስትዮ ዝበሃል ከም ኣምር እውን ይፍለጥ ኣይነበረን። ብድሕሪ እዚ ኣብ 1910 ካልኣይ ዓለማዊ ኮንፈረንስ ንሰራሕተኛታት ደቂ ኣንስትዮ ዝውክላ ካብ ዝተፈላለየ ክፋላት ዓለምና ዝተኣኻኸባ ልዕሊ 100 ወከልቲ ደቂ ኣንስትዮ ዝተሳተፍኦ ኣብ ኮፐንሃገን ተቃልዐ።
نزي كراي كونفرنس زمرحت حجون كرارا زاتكي نبرت بز جزي كرارا فري معلت دق أنستيو كله تقيتا استطبقتلو نبرة حنت معلتي أب نفس وقف عمت نأب ملا عالم زلوا دق أنستيو زئكبالون بزعوا مسلاتن زتبقالو معلتي نخبطر بزبزح دمتي اتن لعلي 100 زخنا دق أنستيو بزا ساعة زيقة توسن ኣብቲ ዋዕላ ዝነበራ ናይቲ ግዜ ተጸለውቲ ደቂ ኣንስትዮ እውን ኣብቲ ኣጋጣሚ ብዙሕ ዝተፈላለየ ለውጢ ዘምጽእ ሓሳባት ኣልዒለን ተዛተያ ገለ ካብኡ ድማ 8 ሰዓታት ናይ ስራሕ ግዜ ክወሃበን ሓተታ ከምኡ እውን ነፍሲ ወከፍ ሰራሕተኛ ጓል ኣንስተይቲ 8 ሰሙን ቅድሚ ምሕራሳ ዕረፍቲ ክወሃባን ከምኡ እውን 8 ሰሙን ድሕሪ ምሕራሳ ክፍሊት እናተዋህበት ዕረፍቲ ክትወስድን ዝብሉ ዓበይቲ ኣርእስታትን ሕቶታትን ኣለዓለ ስለዚ ኩለን ሰራሕተኛታት ደቂ ኣንስትዮ ነዚ ዕድል ብዝግባእ ክጥቀማሉ ብፍላይ ነቲ ፍሉይ ኣተኩሎ ዘይግበረሉ ዝነበረ ሰራሕተኛታት ገዛን ኣብ ሕድሻ ዝነጥፋ ዝነበራ ደቂ ኣንስትዮን ብሓፈሻ ኣብ ኩሉ ዓውዲ ዝነበራ ደቂ ኣንስትዮ ዝጠቅም መሰል ነበረ ብድሕሪ እዚ ቀዳማይ ምፅንባር ሃገራዊ መዓልቲ ደቂ ኣንስትዮ ኣብ ቬና 8 መጋቢት 1901 ተኸቢሩ ወዓለ ኣብቲ ኣዝዩ ህቡብ ዝኾነ ጎደናት ናይ ቬና ሪንግስትራስ ዝበሃል ቀይሕ ባንዴራታት ብምሓዝ ሰልፊ ብደቂ ኣንስትዮ ንመሰላት ናይ ምምራፅ ዝጣበቕ ተኻየደ ኣብቲ ግዜቲ ኣብ ካልኦት ዝተፈላለዩ ቦታታት ናይ ኤውሮጳ እውን ንመሰላት ጓል ኣንስተይቲ ዝጣበቑ ዝተፈላለዩ ሰልፍታት ይካየድ ከም ዝነበሩ ይዝከር ብድሕሪ እዚ ግን ንመሰላት ደቂ ኣንስትዮ ዝጣበቕ ሰልፍታት ንኸይግበር ቀዳማይ ኩናት ዓለም ስለጀመረ ዓለምና ናብ ካልእ ኣንፈት ኣምርሐት በዚ ድማ ዝበዝሑ ደቂ ተባዕትዮ ናብ ኩናት ስለ ዝወፈሩ እተን ደቂ ኣንስትዮ ድማ ናብ ናይ ስራሕ ዓለም ኣተዋ እቲ ኣቐዲሙ ብደቂ ተባዕትዮ ዝዕየ ዝነበረ ናይ ኢንዱስትሪታት ምስራሕ ድማ ናይ መዓልታዊ ስራሕ እንኮነ እቲ ዝሰርሖ ዝነበራ ስራሓት ኣዝዩ ነዊሕ ሰዓታትን ኣብ ዝተፈላለዩ ጎዳእቲ ኬሚካል ዘለዎ ትካላትን ስለ ዝነበረ ድማ ንጥዕንአን ሓሳይ ነበረ ብተወሳኺ እተን ደቂ ኣንስትዮ ኣብቲ ግዜቲ ማዕረ ስራሕ እናሰርሓ ምስ ደቂ ተባዕትዮ ፍርቂ ደሞዝ ናይቶም ደቂ ተባዕትዮ ይኽፈላ ስለ ዝነበራ ብዙሕ ቁጥዐ ይፈጥረለን ነበረ ስለዚ ኣብ 1917 ኣብ ዝተፈላለየ ጎደናታት ብምውፃእ በቲ ኣብ ልዕሊአን ዝግበር ዝነበረ ኣተሓሕዛ ኣምሪረን ሰልፊ ክገብራ ጀመራ ኣብቲ ግዜቲ ፍሉጥ ኣብ ዝኾነ ፔትሮግራድ ዝበሃል ናይ ሩስያ ጎደና ብምውፃእ ድማ ኣንጻር ኩናት ጥሜትን ብኣሽሓት ዝቑፀራ ደቂ ኣንስትዮ ኣብ ዝተረኽባሉ ኣጋጣሚ ብተኸታታሊ ንብዙሕ መዓልታት ሰልፊ ኣካይዳ ከምኡውን ብተደጋጋሚ ነቶም ኣብ ዝተፈላለዩ ትካላት ብትሑት እናተኸፍሉ ዝሰርሑ ሰራሕተኛታት ኣብቲ ሰልፊ ምስኣተን ክሳተፋ ፀውዐን ድሕሪ ንኽልተ መዓልታት ዝቐፀለ ሰልፊ ድማ ሰራሕተኛታት ኢንዱስትሪ ጥራይ ዘይኮኑስ ተምሃሮ መምሃራን ከምኡውን ኣብ ቁጠባን ፖለቲካን ናይቲ ሃገር ዝነጥፉ ዝነበሩ ከይተረፉ ተሓወስወን ጎደናታት ፔትሮግራድ ድማ በኣላፍ ህዝብታት ኣዕለቕለቐ ኣብቲ ግዜቲ መራሒ ዝነበረ ዛር ኒኮላስ ነቶም ናቱ ወተሃደራትን ፖሊስን ነቲ ሰልፊ ክዓግትዎን ምዕጋት ምዝኣብዮም ግን ናብቲ ኣብቲ ጎደና ዘሎ ህዝቢ ቶክሲ ክኸፍቱ ከይተረፈውን ኣዘዘ ወተሃደራትን ፖሊስን ኣብ መንጎ እቲ ህዝቢ ኣትዮም ጠጠው ከብልዎ እንትፈትኑ እኳ ብቐሊሉ ዝዕገት ሓይሊ ብዘይምንባሩ ክዓግትዎ ይከኣሉን እዚ ዶንፁ ሰልፊ ብኣሌክሳንድራ ኮላታይ ዝተመርሐ ከም ዝነበረ ኣብ ታሪኻዊ ጽሑፋት ንረኽቦ እተን ነቲ ሰልፊ ዝመርሓ ዝነበራ ደቂ ኣንስትዮ ድማ ነቶም ወተሃደራትን ፖሊስን ወገን ናብኦም ክቅይሩ ኣእመነኦም ናብኦም ወገን ድማ ቀየሩ በዚ ምኽንያት ድማ ሩስያ ሪቮሉሽን ኣብቲ ግዜ እቲ ጀመረ ብድሕሪ ዓለማዊ መዓልቲ ደቂ ኣንስትዮ 7 መዓልቲ ድሒዱ ድማ ዛር ኒኮላስ ካልኣይ ተዓልወ ኣብቲ ግዜ እቲ ዝተከአ ግዝያዊ መንግስቲ ድማ ንመጀመርታ ግዜ እቲ ዝዓበየን ደቂ ኣንስትዮ ናይ ምምራፅ መሰል ክህልወን ዝወሰነ ኮይኑ ኣብ ታሪክ ተመዝጊቡ ንረኽቦ ብድሕሪ እዚ ክራራ ትመርሖ ኮንፈረንስ ምስ ኮሚኒስት ናይ ደቂ ኣንስትዮ ኣብ መስኮ ተኻየደ ውፅኢቱ ድማ ነዚ ሎሚ 8 መጋቢት ኣህግራዊ መዓልቲ ደቂ ኣንስትዮ ኢልና ነኽብሮ ዘለና በዓል ተኣወጀ
ብምቕጻል ለኒን ናይቲ ግዜ ትመርሐ ዝነበረ ብሓገዝ ናይ ክራራ 8 መጋቢት መዓልቲ ደቂ ኣንስትዮ ንክኸውን ኣብ 1922 ብወግዒ ኣፍቀደ። ብምቕጻል ቻይና እውን ብኮሚኒስት ትመሓደር ስለዝነበረት ነቲ ፍቓድ ሰዓበቶ። እንተኾነ ብዙሕ ከይቀፀለ ብ1936 ብስታሊን ሙሉእ ብምሉእ ዓነወ። መብዛሕትኡ ሊበራዊ ፖሊሲታት ንድሕሪት ከም ዝምለስ ድማ ኾነ። ከምኡውን ምንጻል ጥንሲ ብወግዒ ኣገደ። ደቂ ኣንስትዮ ናይ ምምራፅ መሰል ንክህልወን ዝጣበቕ ሕጊ ድማ ዓነወ። እቲ ክሳብ 1930 ዝተጓናፀፈ ዓወታት ናይ ደቂ ኣንስትዮ ወላ እኳ ምስ ምምፃእ ስታሊን እንተጠፍአ እቲ ስነ ሓሳብ ንለውጢ ከም ዘለዎ ቀፀለ። ኣብ 1940ታት ሃገራዊ መዓልቲ ደቂ ኣንስትዮ ኣብተን ብሶሻሊስት ዝምርሓ ዝነበራ ሃገራት ጥራይ ይበዓል ነበረ። ኣብ 1970ታት ብፌሚኒስት ሙቭመንት ሓድሽ ትርጉም ዘለዎ ኣገባብ ከም ብሓድሽ ክዓቢ ድማ ጀመረ። እዚ ክሳብ 1970ታት ዝነበረ ኣማፃፅኣ 8 መጋቢት ደቂ ኣንስትዮ ብሰንኪቲ ዝነበረ ምዕባለን ዝበዝሓ ሃገራት ኣብ ትሕቲ ዝተፈላለዩ ዓበይቲ ሃገራት ኣብ ግዝኣት ብምንባረን ነተን ኣዝየን ውሑዳትን ምዕቡላትን ሃገራት ናይቲ ግዜቲ ጥራይ ዝውክል ከም ዝነበረ ዝስሓት ኣይኮነን። ብ1975 ውድብ ክቡራት ሃገራት ንመጀመርታ ግዜ 8 መጋቢት መዓልቲ ደቂ ኣንስትዮ ምስ ናይ ቫለንቲና ቴሬሾቫ ናይ መጀመርታ ጓል ኣንስተይቲ ናብ ስፔስ በፅሐት ከም ወኪል ናይ ሶቪየት ብምዃን ክበዓል ብወግዒ ኣዋጅ ኣውፅአ። ካብኡ ምቕፃል ከም ዝንሪኦ ዘለና ኣብዚ ግዜ እዚ ነፍሲ ወከፍ ሃገር ከም በዓል ን8 መጋቢት መዓልቲ ደቂ ኣንስትዮ ኣኽቢሮንኦ ይውዕላ ኣለዋ። እንተኾነ እዚ መዓልቲ እዚ ብክንደይ ቃልስን ተወፋይነትን ናይ ብዙሓት ቡርታዓት ደቂ ኣንስትዮ ምምፅኡ ዝርድኣና ክንደይ ከባና ኢና። ክሳብ ሕጂ ብዙሓት ደቂ ኣንስትዮ ኣብ ዝለዓለ ፖለቲካውን ቁጠባውን ቦታታት ብኣዝዩ ትሑት ዓቐን ተሳትፎ ኣለወን። ዝዓበየ ዓመፅን ሰኸምን ናይ ስድራ ቤታትን ክንክንን እውን ኣብ ልዕሊኡን ኣሎ። ግን ነፍሲ ወከፍ ዓመት ይመሓየሽን ይዓብን ምህላው ክንዝጉዖ ዘይብልና ሓቂ እዩ። ከምዚ ክትካተልዎ ፀናሕኩም እዚ ገለ ካብቲ ብዙሕ ታሪኻዊ ኣመፃፅኣ 8 መጋቢት መዓልቲ ደቂ ኣንስትዮ ነዚ ይመስል። ኣጃምራ ሃገራዊ መዓልቲ ደቂ ኣንስትዮ ከምዚ ትሪእዎ ፀናሕኩም ይመስል። ኣዝዩ ብዙሕ ሰፊሕ ታሪክ እኳ እንተኾነ ብዓቕመይ ግን ፅሙቕ ኣቢረ ከቕርቦ ፈቲና ኣለኹ። በዚ ምክንያት ድማ ንብምልአን ደቂ ኣንስትዮ ሃገርና ኣብ ዘለዎኦ ርሑስ በዓል 8 መጋቢት ክኾነ እናተመነኹ ከም በዓል ጥራይ ዘይኮነ ብርድኢት ስለምንታይ እዚ በዓል እዚ በዓል ንምንታይ ኢና ኸ ከነብዕሎ ዘለና እንታይ እዩ ኸ በዚ መዓልቲ እዚ ክንዝክር ዘለና ተረዲእና ንብምልአን ኣብ ከባቢና ዘለዋ ይሕዋትና ይኹና በዓልቲ ቤትና ኣፍቃሪትና ጓልና ኣዴና ዝኾነ ይኹን ኣብ ጥቓ ዘላ ጓል ኣንስተይቲ በዚ መዓልቲ እዚኣ ክብርኹምን ፍቕርኹምን ክትገልጹላ ንኹላትኩም የተባብዐኩም ብምልኣትኩም ኣብ ዘለኹሞ ሰላምን ፍቕርን ዘለዎ መዓልቲ ይግበረና። ሰናይ ምትታል ካልእ መዓልቲ ብካልእ መደብ ሒዘ ሳብ ዝመላለስ ኣብ ዘለኹሞ ብሩኽ መዓልቲ